ደጊምና ሰናይ ቅንያት ጽምብል ብሩራዊ ኢዮቤልዩ ሃገራዊ ኣገልግሎት ብምምናይ፣ ንሎሚ ሓሙስ 1 ነሃሰ ዝተዳለወ ምሉእ ትሕዝቶ ዜና ነቕርበልኩም። ኣብ ዞባ ደቡባዊ ቀይሕ ባሕሪ መደባት ማሕበራዊ ድሕነት ኣተባባዒ ምንባሩ ተገሊጹ። ኣብ ናቕፋ ን136 ዜጋታት ዕዉት ናይ ዓይኒ መጥባሕቲ ተኻይዱ። ቻይና ኣብ ኣከራኻሪ ክሊ ማይ ደቡባዊ ምብራቕ ኣስያ ንተካይዶ ዘላ መናውራ ንመዳውቲ ሃገራት ሻቕሎት ፈጢሩ። ኣብ ኣፍጋኒስታን ኣብ መሬት ብዝተቐብረ ቦምብ 35 ሰባት ተቐቲሎም። ኣብ ቻይና ካብ በዓል ሽዱሽተ ደርቢ ህንጻ ዝጸደፈ ሓለፍቲ መገዲ ብዝወሰድዎ ቅጽበታዊ ስጉምቲ ክድሕን ክኢሉ። ዝርዝራት ይቕጽል። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡባዊ ቀይሕ ባሕሪ ብ29 ሓምለ ኣብ ከተማ ዓሰብ ኣብ ዘቃንዖ መንፈቓዊ ገምጋም ስራሕ፣ መደባት ምሕጋዝን ምጥያስን ጽጉማት ወገናት ዘተባብዕ ውጽኢት ከም ዝተረኽቦ ገሊጹ። ኣብቲ ሚኒስተር ዕዮን ሰብኣዊ ድሕነትን ኣመሓዳሪ ዞባን ዝተረኽብሉ ገምጋም፣ ኣብ መዳያት ማሕበራዊ ድሕነት፣ ማሕበራዊ ውሕስነትን ዕዮን ናይ ዝተዓሙ ንጥፈታት ጸብጻባት፣ ብመንጽር ዝነበሮም ብልጫታትን ብድሆታትን ክቐርቡ እንከለዉ፣ ዝተወጠኑ መደባት ንምዕዋት ኣብ ዝሕግዝ ርእይቶታትን ሓሳባትን ዘተ ተኻይዱ። ብመሰረት ዝቐረበ ጸብጻብ፣ 30 ስድራ ቤታት ብዋጋ 300,000 ናቕፋ ብጥሪት ከም ተጣየሳ፣ ምስ መሻርኽቲ ብምትሕብባር ድማ ንኣለይቲ ስድራ ደቂ ኣንስትዮ ሞያዊ ስልጠናታት ይወሃብ ከም ዘሎ በሪሁ። ኣብ ርእሲ እቲ መንግስቲ ንስድራ ስዉኣት ዘካይዶ ሓገዛት፣ ትካላትን ውልቀ ዜጋታትን በብእዋኑ ዝወስድዎ ተበግሶታት ክተባብዑ ከም ዝግባእ ኣብቲ ኣጋጣሚ ተገሊጹ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዓቶ ቃል፣ ምውሓስ ማሕበራዊ ድሕነት ዜጋታት ካብ ቀዳምነታት መንግስቲ ኤርትራ ምዃኑ ብምግላጽ፣ ንኣቀማምጣ እቲ ዞባ፣ ራሕቂ ዓድታትን ጽንኩርነት ክሊማን ተጻዊሮም፣ ንትግባረ እቲ መደባት ንዝነጥፉ ዘለዉ ድሕሪ ምምጓስ፣ እቲ ስራሕ ብዝለዓለ ክቕጽል ምዃኑ ኣረጋጊጻ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብግድኡ፣ ጽጉማት ወገናት ንምሕጋዝ ዝውሰዱ ተበግሶታት ኣድማዕነት ንኽህልዎም ጽልዋኦም ብግቡእ ክግምገም ኣዘኻኺሩ። ኣብቲ እዋን ካብ ማእከላይ ቤት ጽሕፈት ሚኒስትሪ ዝመጹ ሓለፍቲ ንጽፈትን ስሉጥነትን ኣሰራርሓ ዝሕግዝ ሓሳባትን መብርህን ኣካፊሎም። ብምውሃድ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕርን ሆስፒታል ናቕፋን፣ ካብ ንኡስ ዞባ ናቕፋን ርሑቕ ከባቢታት ንኡስ ዞባታት ኣዶብሓን ቅሮራን ንዝመጹ ናይ ምርኣይ ጸገም ዝነበሮም 136 ዜጋታት ዕዉት መጥባሕቲ ተኻይዱ። ነቲ ካብ 20 ክሳብ 28 ሓምለ ዝተኻየደ መጥባሕቲ ዝመርሐ ዶክተር ሳሙኤል ከበደ ንኤሪና ኣብ ዝሃቦ ሓበሬታ፣ እቲ ብውሽጣዊ ዓቕሚ ዝተኻየደ ናይ ዓይኒ መጥባሕቲ ኣቐዲሙ ብዝተገብረ ጎስጓስ ዕዉት ከም ዝነበረ ጠቒሱ፣ ንልዕሊ 1,600 ዜጋታት እውን መርመራ ዓይኒ ተገይሩሎም መነጽርን መድሃኒትን ከም እተዓደሎም ገሊጹ። ሜዲካል ዳይሬክተር ሆስፒታል ናቕፋ ኣቶ ምሕረተኣብ ኣስገዶም ብግድኡ፣ ኣብቲ ንኡስ ዞባ ሕማማት ዓይኒ ብብዝሒ ከም ዝረአ ጠቒሱ፣ እቲ ን10 መዓልታት ዝተኻየደ ናይ ምርኣይን መጥባሕትን ወፍሪ ነቲ ጸገም ኣብ ምቅላል ውጽኢታዊ ኣብ ርእሲ ምንባሩ፣ ዜጋታት ካብ ዘይተደልየ ሃልኪ ግዜን ገንዘብን ከም ዝደሓኑ ገሊጹ። መንግስቲ ብርትዓዊ ዋጋ ዝመደበሎም ትራክተራት ንጥፈታቶም ከሰላስሉ ዓብዪ ኣስተዋጽኦ ከም ዝገበራ ሓረስቶት ንኡስ ዞባታት ላዕላይ ጋሽን ሻምብቆን ገሊጾም። ኣቐዲሞም ብዝተፈላለየ ንጥፈታት ምዕቃብ ማይን ሓመድን ክካየዱ ድሕሪ ምጽናሕ፣ ምስ ምጅማር ክራማት ብዘለዎም ያታዊ ናውቲ ግርሆኦም ክሓርሱ ከም ዝጀመሩ ዝገለጹ እቶም ሓረስቶት፣ ምስ ምምጻእ መንግስቲ ዝመደበሎም ትራክተራት ስሉጥን ጽፉፍን ኣገልግሎት ከም ዝረኸቡ ሓቢሮም። እተን ንሰዓት ካብ 300 ክሳብ 350 ናቕፋ ብምኽፋል ዝሓረሳሎም ትራክተራት ኣብ ስርሖም ዓብዪ ፍታሕ ከም ዝገበራ ዝጠቐሱ እቶም ሓረስቶት፣ ኣብ ንኡስ ዞባ ሻምብቆ ዝተረኣየ ምድንጓይ ናይተን ትራክተራት ኣብ መጻኢ መኣረምታ ክግበረሉ ኣተሓሳሲቦም። ኣካያዲ ስራሕ ንኡስ ዞባ ላዕላይ ጋሽ ኣቶ ገብረመድህን ኪዳነን ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሻምብቆ ኣቶ በረኸት መሓርን ብግደኦም፣ ንንኡስ ዞባ ላዕላይ ጋሽ ዝተመደባ ትራክተራት 19፣ ንንኡስ ዞባ ሻምብቆ ዝተመደባ ድማ 50 ምዃነን ጠቒሱ፣ ንጥፈታት ማሕረስ ኣብ ሓጺር እዋን ንምምዝማዝን ዝሕረስ መሬት ኣብ ምስፋሕን ልዑል ኣስተዋጽኦ ከም ዝገበራ ገሊጾም። ብሚኒስትሪ መጓዓዝያን መራኸቢታትን ኣብ ከተማ ዓዲ ቀይሕ ዝካየድ ፈተና ትምህርቲ ምምራሕ መኪናን ሞተር ብሽክለታን ኣደዳ ምንዋሕ ግዜን ተወሳኺ ወጻኢታትን ይገብሮም ስለ ዘሎ፣ ኣገባቡ ክቕየር ተፈተንቲ ሓቲቶም። እቶም ናይ ካልኣይን ሳልሳይን መምርሒ ፍቓድ ተፈተንቲ ንኤሪና ኣብ ዝሃብዎ ሓበሬታ፣ እቲ ፈተና ዓመት ምሉእ ተጸቢኻ፣ ንሱ እውን ኣብቲ ዝተወሰነሉ እዋን ይካየድ ስለ ዘየለ፣ ኣብቲ ዝተሓበሮም ዕለትን ኣብ ዓመት ክልተ ግዜን ክኸውንን ተማሕጺኖም። መምህራን ትምህርቲ ምምራሕ መኪና ብግደኦም፣ ዝበዝሑ ተምሃሮኦም ኣብ ክንዲ ረጊኦም ዝመሃሩ፣ ፈተና ኣብ ዝቀራረበሉ እዋን ከም ዝመሃሩን ሸበድበድ ከም ዝብሉን፣ እዚ ድማ ምድንጓይ ዝፈጥር ምዃኑ ብምጥቃስ፣ እቲ ጉዳይ ክሕሰበሉን ብደረጃ ዞባ ዝነጥፉ ናይ ቴክኒክ ክኢላታት ክምደቡን ርእይቶ ሂቦም። ኣብ ከተማ ዓዲ ቀይሕ ሓሙሽተ ትካላት ትምህርቲ ምምራሕ መኪና ክህልዋ እንከለዋ፣ ኣብዚ ዓመት ብ15 ሓምለ ኣብ ዝተኻየደ ፈተና፣ ንካልኣይን ሳልሳይን መምርሒ ፍቓድ ልዕሊ 450፣ ንሞተር ብሽክለታ ድማ 10 ተምሃሮ ተሳቲፎም። ዜና ወጻኢ ይቕጽል። ሓይሊ ባሕሪ ቻይና ኣብ ኣከራኻሪ ዝበሃል ክሊ ማይ ደቡባዊ ምብራቕ ኣስያን ዘካይዶ ዘሎ መናውራ ንመዳውቲ ሃገራት ሻቕሎት ብምፍጣሩ፣ ኣሜሪካ ጸጥታ እቲ ከባቢ ንምውሓስ ምስ መሻርኽቲ ሃገራት እተካይዶ ንጥፈት ከም እተሐይሎ ኣነጺራ። ኣብ ዝሓለፈ ቅንያት መራኽብ ኲናት ቻይና ኣብ ክሊ ባሕሪ ደቡብ ቻይና ዘካየድኦ ልምምድን መናውራን ንጸጥታን ሰላምን እቲ ዞባ ዝዘርግ ምዃኑ እየን እተን ሃገራት ዝገልጻ። እቲ ብሓይሊ ባሕሪ ቻይና ብተደጋጋሚ ዝካየድ ዘሎ መናውራታት፣ ነቲ ኣሜሪካ ምስተን ኣብቲ ማያዊ ኣካል ናይ እጀታ ጉዳይ ዘለወን መሻርኽታ ልፍንታዊ ሓይሊ ንምምስራት ከተቕርቦ ዝጸንሐት ጻውዒት ብዝለዓለ ንምቕጻሉ ከም ዝደፋፍኣ ተንተንቲ ፖለቲካ እቲ ከባቢ ይገልጹ። ብዛዕባ እዚ ምዕባለታት ንምዝታይ ላዕለዎት ዲፕሎማሰኛታት ኣባል ሃገራት ቁጠባዊ ምትእኽኻብ ሃገራት ደቡባዊ ምብራቕ ኤሽያ ሎሚ ሓሙስ ባሕቲ ነሃሰ ኣብ ቬትናም ተራኺቦም ክዝትዩ እዮም። ኣብቲ ኣኼባ ወከልቲ ኣሜሪካ እውን ክሳተፉ እዮም። ኣብ ኣፍጋኒስታን ኣብ መሬት ዝተቐብረ ቦምብ ብምንታግ ብተፈጸመ ሽበራዊ መጥቃዕቲ ብውሕዱ 35 ሰባት ክቕተሉ እንከለዉ፣ 27 ቆሲሎም። ግዳያት ትማሊ 31 ሓምለ ኣብ ሰዓታት ወጋሕታ ዝተኻየደ መጥቃዕቲ፣ ነቲ ቦምብ ኣብ ዝረገጸት ኣውቶቡስ ዝነበሩ በርጌስ እዮም። እቲ መጥቃዕቲ ንከተማታት ሄራን ቃንዳሃርን ኣብ ዘራኽብ ቀንዲ መስመር ጽርግያ እዩ ተፈጺሙ ዘሎ። እቲ መጥቃዕቲ ኣብቲ ብጽኑዕ ዝሕሎ ካብ ቀንዲ መስመራት መጓዓዝያ ህዝብን ንብረትን ኣፍጋኒስታን ዝኾነ መስመር ብምፍጻሙ፣ ኣብ ኣፍጋኒስታን ዝንቀሳቐሱ ሽበራውያን ሓይልታት ሜላታቶም ይለዋውጡ ከም ዘለዉ ዘነጽር ምዃኑ ይግለጽ። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል የልቦን። ዕጡቕ ጉጅለ ጣሊባን ኣብ ዘውጽኦ መግለጺ ብኣባላቱ ዝተፈጸመ ከም ዘይኮነ ኣነጺሩ ኣሎ። ስለዚ ድማ ዳዕሽ ክኸውን ከም ዝኽእል ሰብ መዚ ጸጥታ ኣፍጋኒስታን ይእምቱ። ኣብ መወዳእታ፣ ኣብ ቻይና ወዲ 3 ዓመት ህጻን ካብ በዓል ሽዱሽተ ደርቢ ህንጻ ድሕሪ ምጽዳፉ፣ ሓለፍቲ መገዲ ብዝወሰድዎ ቅጽበታዊ ስጉምቲ ኣብ ገፊሕ ኮቦርታ ክቐልብዎ ብምኽኣሎም ክድሕን ክኢሉ። እቲ ብማሕበራዊ መራኸቢታት ዝተዘርግሐን ልዑል ኣቓልቦ ዝረኸበን ትማሊ ኣብ ከተማ ቾንግኪዩንግ ዘጋጠመ ፍጻሜ፣ እቲ ህጻን ኣብ ኣፋፌት መንበሪ ገዝኡ ኣብ ዝጻወተሉ ዝነበረ እዋን ነቲ ሓደጋ ከም ዝተቓልዐ፣ ነቲ ተንጠልጢሉ ዝነበረ ህጻን ዝረኣዩ ሓለፍቲ መገዲ ድማ ብቕጽበት ኮቦርታ ዘርጊሖም ብምጽናሕ ነቲ ቆልዓ ካብ ሞት ከም ዘድሓንዎ ተገሊጹ። እቲ ውጻእ መዓት ህጻን ዝኾነ ማህሰይቲ ከም ዘይወረዶ ሰብ መዚ ትካላት ጥዕና እታ ከተማ ኣረጋጊጾም። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዞባ ደቡባዊ ቀይሕ ባሕሪ መንበሪ መደባት ማሕበራዊ ድሕነት ኣተባባዒ ምንባሩ ተገምጊሙ። ኣብ ናቕፋ ን136 ዜጋታት ዕዉት ናይ ዓይኒ መጥባሕቲ ተኻይዱ። ቻይና ኣብ ኣከራኻሪ ክሊ ማይ ደቡባዊ ምብራቕ ኣስያን ተካይዶ ዘላ መናውራ ንመዳውቲ ሃገራት ሻቕሎት ፈጢሩ። ኣብ ኣፍጋኒስታን ኣብ መሬት ብዝተቐብረ ቦምብ 35 ሰባት ተቐቲሎም። ኣብ ቻይና ካብ በዓል ሽዱሽተ ደርቢ ህንጻ ዝጸደፈ ህጻን ሓለፍቲ መገዲ ብዝወሰድዎ ቅጽበታዊ ስጉምቲ ህይወቱ ክድሕን ከም ዝኸኣለ ተገሊጹ። ዜና ኣብዚ ይፍጸም።